ሰላም ሽኮሪናታት፣ እንኳዕ ብሰላም ተመለስኩም ናተይ ቻነል። ኣነ ስምረት ርእሶም ይበሃል። And this is Delina. Are you saying hi? Say hi, Delu. Say hi. እንኳዕ ብሰላም ተመለስኩም ናተይ ቻነል። ሓደሽቲ ተኾንኩም ኣይትረስዑ ኢኹም ሰብስክራይብ ክትገብሩ ብትሕትና ሓተኩም። ናተይ ፎሎወር ከዓ እንኳዕ ብሰላም ተመለስኩም። ሎም መዓልቲ ብዛዕባ ኣደን and ስራሕ እንዳሰራሕካ ኣደ ኮይንካ ከመይ ገይረ ባላንስ ላይፍ ይገብር ኣለኹ ንስኻትኩም ሼር ክገብር እየ። ትፈትዎ ትኾና ከዓ ተስፋ ይገብር። ደሊና ዝተዳልያ በትለይ። I hope ትፈትዎ ትኾና። እንድሕር ፈቲኹሞ ላይክ፣ ሰብስክራይብ and comment and also ከዓ ንገሩኒ ዝኾነ ነገር ከምፃልኩም እንድሕር ደሊኹም በቲ ናተይ ኤክስፒሪየንስ ማለት እዩ። So let's get into it. Yay! Woohoo! Alright, ሽኮሪናታት፣ ሕጂ እምበኣርከስ እንታይ ማለት እየ ምፅራይ? ምፅራይ ክብል ከለኹ እንዳፅረና ክንከይድ፣ ኦቨርወርም ከይንኸውን፣ ሓድሽ ኣደ ኮይኑ ቢዝነስ ስራሕ ገለምታት ስለ ደሎ፣ ፎር ኤግዛምፕል ከዓ ምፅራይ ክብል ከለኹ ክሽነ ክፀሪ፣ ምግቢ ምስ በላዕኻ ምሕፃብ ኣቑሑት ካብ ኮፍ ኢሉ ተኣኪቡ ዝፀንሓካ፣ ናይ ቆልዓ ምግቢ ተኣኪቡ ኣቑሑት ዝፀንሓካ እንዳ ምስ እተኻዮ ምስ ወዳእኻ ምሕፃብ፣ እንዳኸድካ ምፅራይ ማለት ንዓኻ ከዓ ከምዚ ሓድሽ ማም ኮንካ ኦቨርወርም ኣይትኸውን ኢኻ ማለት እዩ። ኣነ ዝሕግዘኒ ከምኡ ይገብር ማለት እዩ። ኣቑሑት ቀልጢፈ ይሓፀብ ምስ ወዳእኹ ምስ በላዕና፣ so ዳሕራይ ተኣኪቡ ብዙሕ ግዜ እንድሕር ተኣኪቡ ንዓይ እዚ ግዜ ክወስደለይ ማለት እዩ። ቆልዓ ኣላትኒ፣ ቢዝነስ ከ ኣለኒ። ካልኣይ ኤግዛምፕል ከዓኒ እንድሕር ስራሕ ኣለካ፣ ቢዝነስ ናይ ኢሜይል ገለመልታት፣ ናተይ ሕጂ ቸክ ኢን ክላየንትስ ገለ ስለ ዘለውኒ ቀልጢፈ እቲ ናተይ ኢሜይል ኦርጋናይዝ ክገብሮ ኣለኒ። እንዳፅረኸ ክብል ከለኹ ናይ ገዛ ፅሬት ጥራሕ ዘይኮነስ ኣብ ስራሕና ከማን ክትፀሪ ኣለና ማለት ኦርጋናይዝ ክንገብር ንዓኻ ፕሮግራም ቀሊል ማለት እዩ ፎሎ ክትገብሮ። ኢሜይል ካብ ስቕ ኢሉ ተኣኻኺቡ ዝመፀካ ጃንክ ሜይል ድዩ ኢምፖርታንት ዝኾነ ንዕኡ ፈላሊኻ ኦርጋናይዝ እንድሕር ጌርካዮ ዳሕራይ ንዓኻ ፕሮሰስ ፅቡቕ ማለት እዩ። እንታይ ዝበሃል ዝኛ ኦቨርወርም ከዓ ኣይትኸውን ኢኻ ማለት ኣይትጭነቕን ማለት እዩ። ሕጂስ ሓዳሽ ኣደ ኮይነ ኣነ ሕጂ ቢዝነስ ናተይ ብዙሕ ኢሜላት ገለመታት ስለ ዝመፀኒ ነናቱ ከቐምጦ ኣለኒ ማለት እዩ። ናይ ክላየንት ንበይኑ፣ ናይ ካልእ ቢዝነስ ንበይኑ፣ ጃንክ ክኸውን ከሎ ከዓኒ ኤሬስ ገይረ ዳሕራይ እቲ ኢሜይለይ ጥራይ ኢዱ ይኸውን ማለት እዩ። ትፀሪ ማለት እዩ። ፅሬት ማለት ነብስኻ ጥራሕ ዘይኮነ ተፅርዮ፣ ገዛኻ ጥራሕ ዘይኮነ ኩሉ ኦርጋናይዜሽን ክህልወካ ኣሎ ማለት እዩ። ሕጂ ኣነ ከም ሓዳሽ ኣደ ኮይነ ቢዝነስ እንዳገበርኩ ከምኡ ገይረ እየ ዝሕግዘኒ ማለት እዩ። እንዳኸድኩ ምስ ሰራሕክዎ ነገር ይሪኦ፣ ይውድኦ፣ የቐምጦ ኣብቲ በቦትኡ ከተቐምጦ ማለት እዩ። ዳሕራይ እቲ ታይምካ ከዓ ሽዕኡ ኣቬለብል ንዓኻ ማለት እዩ። ከም ኣደ ኮይንካ ማለት እዩ። ተረዲእኻኒ? I hope ተረዲእኽናኒ ትኾና። ካብ ስቕ ኢሉ ተኣኻኺቡ ደጨንቐካ ሲ እንድሕር ኦርጋናይዝ ጌርካ ፕሮግራም ንዓኻ ከምቲ ዝጥዕመክን፣ እቲ ናይ ስራሕካ ስኬጅልካ ድዩ ወይ ከዓ ናይ ገዛ ስኬጅልካ ድዩ ናይ ቆልዓ ስኬጅልካ ኩሉ ኦርጋናይዝ እንድሕር ጌርካዮ ኣብ ህይወትካ ሽዕኡ ሞር ፍለክሲብል ኣለካ ማለት እዩ። ኣልራይት ሽኮሪናታት፣ ካልኣይ ኣምፂልክን ዘለኹ ከዓ ብዛዕባ ናትካ ትፈትዎ ማለት ፓሽን ናትካ፣ ትስኻ ደስ ዝብለካ ናይ ልብኻ ዘሎ ስራሕ ማለት እዩ፣ ወይ ከዓ ቢዝነስ ትገብር ከም ስራሕ ኮይኑ ኣይጥዕመካን እዩ ማለት እዩ፣ ራይት? እንድሕር ትፈትዎ ናይ ልብኻ ዲዛየር እንድሕር ጌርካዮ ኩሉ ግዜ ሕጉስ ኢኻ ትኸውን ማለት እዩ ከም ሰብ። ዋላ ሰሪሕካ ከማንሲ ኣይትደክምን ኢኻ ማለት እዩ፣ ስለ ትፈትዎ ማለት እዩ እቲ ትገብሮ ነገር። So ማለተይ ከዓኒ ምሻሎ ሓደ ሓደ ግዜ እቲ ስኻ ትደልዮ ወይ ስኺ ትደልዮ ናትኪ ዲዛየር ምሻሎ፣ ኣነሲ ከምዚ ክኸውን ደልየ፣ ከምዚ ክገብር ናይ ልብኻ ምሻሎ ስራሕ ናይ ሰብ ኬድካ ትሰርሓሉ ምሻሎ፣ ግን ውሽጥኻ ኣነሲ ከምዚ ናተይ ካምፕኒ ክገብር ይደሊ እየ፣ ናይ ፋሽን ክገብር ይደሊ እየ፣ ወይ ከዓ ቢዝነስ ናተይ ከምዚ ክሬት ምሻሎ ናትካ ብውሽጥኻ ትምነዮ ዘሎ እቲ ፓሽን ንሱ እንድሕር ጌርካዮ ስራሕ ኮይኑ ኣይስምዓካን እዩ ምሽ? ሕጂስ ከምኡ ማለት እየ፣ እቲ ትፈትዎ ነገር እንድሕር ጌርካ ስራሕ ስለ ዘይስምዓካ ማለት እዩ። ፎር ኤግዛምፕል ኣነ ሕጂ እቲ ዝፈትዎ ናይ ልበይ እንታይ እዩ? ፊትነስ ምሽ? ገሌኹም ዘይትፈልጥዎ ትኾኑ፣ ቅድሚ ሕጂ ቀደም ስርሐይ እንታይ ነይሩ? ስርሐይ ከዓ ጨጉሪ ነይሩ፣ እንዳ ጨጉሪ ነይሩኒ ማለት እዩ። ግን ፊትነስ እቲ ብጣዕሚ እየ ዝፈትዎ፣ ካብ ቀደም እየ ኣትሒዘ። እቲ ቢዝነስ ሕጂ ናይ ልበይ ስለ ዝፈትዎ እንታይ ገይረ? ናይ ቢዝነስ ክሪኤት ገይረ ኣለኹ ማለት እዩ። ናይ ስምረት ፊትነስ ኣውፅኤ ዘለኹ። ሕጂ እሱ ንዓይ ስራሕ ኮይኑ ኣይጠቕመንን እዩ። ፋን ማለት ናተይ ሲ እቲ ናይ ልበይ ስለ ዝፈትዎ ከምዚ ፋን እዩ ንዓይ እቲ ፊትነስ ማለት እዩ። ምኽንያቱ ብልበይ ስለ ዝፈትዎ ማለት እዩ። ሕጂ ከምኡ ማለት እየ። ንስኻትክን ትደልዮ ስፔሻሊ ደቂ ኣንስትዮ ኣሕዋተይ፣ ምሽ ኣሎ ሓደ ሓደ ግዜ፣ ብልብኻ ትሓስቦ፣ ናይ ልብኻ ትደልዮ ነገር ምሽ ኣሎ፣ ኣነ ከምዚ ክኸውን እየ፣ ኣነ ከምዚ ክገብር ደልየ ትብል፣ እሱ ማለት እዩ ናትካ ፓሽን፣ ናትኪ ፓሽን እሱ ማለት እዩ። ሕጂ ንዕኡ እንድሕር ጌርክዮ፣ እንድሕር ጌርካዮ፣ ኢቭን ኣሕዋተይ ኣወዳት ከማነይ፣ እቲ ንስኻ ትፈትዎ ናይ ልብኻ እንድሕር ጌርካዮ ስራሕ ኮይኑ ኣይስምዓካን እዩ ማለት እዩ። That's what ከምኡ ክብለኩም ከለኹ ፓሽን ማለት እቲ ናይ ልብኻ ትፈትዎ ነገር ክትገብሮ ከለኻ ማለት እዩ። I hope ተረዲእኩም ትኾኑ ማለት እዩ። Alright፣ ካልኣይ ከዓ we gonna go next. Okay፣ ሽኮሪናታት። ካልኣይ ኣምፂኤልኩም ዘሎ ነጥቢ ከዓ እቲ ሰብ ክሕግዘካ ማለት፣ ሰብ ክሕግዘኪ፣ ክሕግዘካ ማለተይ እቲ ናትካ ሓሳባት ሲ ትኣምኖ ሰብ፣ እቲ ብልብኻ ትኣምኖ ከማኻ ገይሩ ክሕግዘካ ላዕሊ ደረጃ ክትበፅሕ ክትኣምን ኣለካ ንሰብ ማለት እዩ። For example፣ እቲ ክነግረኩም ኣነ እቲ ናተይ ስራሐይ፣ for example፣ ካሜራማን ናትና ኣሎ ብቕድመይ ዘሎ ማለት እዩ። ሕጂ እሱ ኣነ ይኣምኖ እየ ማለት እዩ። ስለምንታይ ኣሚነዮ? ካብቲ ኣነ ዝደልዮ ናይ ልበይ ከምኡ ክገብር ስለ ዝኽእል፣ ስለ ዝኣምኖ ማለት እዩ። ዝኣምኖ፣ ያ። ሕጂ ማለተይ ኣብቲ ቢዝነሰይ ዝኾነ ነገር ሕጂ ንዓይ እንድሕር ክዓቢ ኮይነ ማለት እዩ፣ ካልእ ሰብ ሃየር ጌርካ ናይ ዌብሳይት ሃየር ትገብር ወይ ከዓ ዝሕግዘካ ሰብ ንዓኻ ንኽትዓቢ እንድሕር ኮይንካ ንበይንኻ ኩሉ ክትገብሮ ይኸብደካ እንድዩ። እቲ ሰብ መፂኡ ክትሕግዘካ ከዓኒ ከምቲ ስኻ ትደልዮ ክገብረልካ ክትኣምኖ ኣለካ ማለት እዩ። ተረዲኹምኒ በሃላይ? ኩሉ ነገር ሲ ባዕልኻ ክትገብሮ ጥራሕ ሲ ኣይትሕሰቢ፣ ኣይትሕሰቡ። ምኽንያቱ ሓገዝ ብኻልእ ሰብ ክትወስድ ሲ ወላ ሓንቲ ሽግር የብሉ። ንዓኻ ሽዑ እንታይ ይገብረካ? ክሪኤቲቭ ናትካ ከዓ ላዕሊ ይበፅሕ ማለት እዩ። ሓገዝ ስለ ደለኪ፣ ሓገዝ ስለ ዘለካ ማለት እዩ። ካልእ ሰብ ክሕግዘካ ከሎ ንስኻ ሽዑ እቲ ኢምፖርታንት ናትካ ዕላማ ዘሎ ንክትዓቢ ምሽ፣ እቲ ቢዝነስካ ክትዕብዮ፣ እቲ ቢዝነስካ ክትዕብዮ ስለ ዝኾነ ንዓኻ ዝሕግዙ፣ like assistant፣ እንታይ ዝበሃል ኣሲስታንት ብትግርኛ ኣይፈልጥን እየ። ዝሕግዙኻ ሰባት፣ እቶም ዝሕግዙኻ ከዓኒ ክትኣምኖም ኣለካ። ክትኣምኖም ማለተይ ሲ ክትጠራጠር ሲ የብልካን። ከምቲ ንስኻ ጽቡቕ ትገብሮ ስራሕካ፣ እሶም ከዓ ጽቡቕ ክገብሩልካ ሲ ክትኣምኖም ኣለካ። So እንታይ ይኸውን ሽዑ ቲም ናትካ ክሪኤት ምሽ ትገብር፣ ክሪኤት ምሽ ትገብሪ፣ ላዕሊ ደረጃ ትበጽሒ ከምኡ ማለት እዩ። ሕጂስ ኩሉ ግዜ ሓገዝ እንድሕር ረኺብካ ጽቡቕ እዩ ንዓኻ ማለት እዩ። እንድሕር ናይ ቢዝነስ ድዩ ናብ ዝኾነ ነገር ኣብ ላዕሊ ደረጃ እንድሕር ትበጽሕ ኮይንካ፣ እቲ ዝሕግዘካ ሰብ፣ ኩሉ ነገር እንድሕር ርኢኹሞ ኣብ ኣሜሪካ፣ ኣብ ኣሜሪካ ስለ ዘለኹ ማለት እዩ፣ ኣብ ኩሉ ዓዲ anyway ሲ ናብ ላዕሊ ደረጃ እንድሕር ክትበጽሕ ኮይንካ፣ for example ድኳን እንድሕር ከፊትካ ኣብ ዓድና ሲ ሰራሕተኛ ምሽ ተምጺእኻ፣ ሰራሕተኛ ክብለኩም ከለኹ ሲ ነቲ ቢዝነስ ናትካ ኣይድያ ምሽ ናትካ ቢዝነስ ሲ ንስኻ ኣቑሑት ክትገዝእ ትኸይድ፣ ኣቑሑት ክትገዝእ ትኸዲ፣ ትኣምኖ ሰብ ሽዑ ኣብቲ ገዛ ሃየር ጌርካ ራን ክገብር ይኽእል እዩ ማለት፣ ከምኡ ማለት እየ። እቲ ትኣምኖ ሰብ ክመጽእ ከሎ ንስኻ ሽዑ እንታይ ትኸውን? ግዜ ኣለካ ናብ ካልእ ቦታታት ክትከይድ፣ ግዜ ኣለኪ ናብ ካልእ ቦታታት ነቲ ቢዝነስ ዘዕብዮ ማለት እየ። I hope ተረዲእኹም ንትኾኑ። ስለዚ ኣይትብሉ፣ ኣይትፍርሑ ኢኹም ሰብ ክሕግዘና፣ ክሕግዘኩም ነቲ ትኣምንዎ መዕበዪ ናይ ስራሕ ድዩ ኣብ ህይወትካ ዘማዕብል ነገር ስለ ዝኾነ ማለት እየ። Alright፣ ሽኮሪናታት፣ ካልኣይ ከዓ እንታይ ኣምፅኤልኩም ኣለኹ? እቲ ሰዓታት ናትካ ወይ ሰዓት ናትኪ ሪስፔክት ገብሮ ማለት እዩ። ሪስፔክት ማለት ንዓኻ ከኽብሮ ኣሎ። ሰዓት ናይ ወዲ ሰብ ከተኽብረሉ ኣለካ። ስለምንታይ? For example፣ ኣነ ሕጂስ ቢዚ ስለ ዝኾንኩ ቢዝነስ ኣለኒ፣ ደሊና ኣላትኒ። ሕጂስ ክላየንት ናተይ ወይ ከዓ ካልእ ሰብ እንድሕር ሚቲንግ ነይርኒ፣ ሓደ ሰብ እንድሕር ደንጊሲ ንዓይ እንታይ ይኸውን? እቲ ታይም ናተይ እንዳኸሰርኩ እየ ዝመጽእ ማለት እዩ። ሪስፔክት ከዓ የብሉን ማለት እዩ። ሓደ ሲ ከተኽብሮ ኣለካ ንሓደ ሰብ ሰዓቱ ስኒ ሰዓት ኣይርከብን እዩ። ሰዓት ክብለኩም ከለኹ ግዜ ናይ ሰብ ኣይርከብን እዩ። ሕጂ ኣነ ሓንቲ ሰዓት እንድሕር ቆጺረዮ ንሓደ ሰብ ሲ ኣብታ ሰዓቱ እንድሕር ዘይመጸ ደሓር እንታይ ትኸውን? እታ ሰዓት ተባላሽያ ናብ ካልእ ሰዓት ይወስደለይ ኣሎ ማለት እዩ። ግዜኻ ትወስድ። ሕጂ ኣነ ከምቲ ኣነ ድሌት ናተይ ብዙሕ ክላይንት ናተይ ኣብ ሰዓታት ምሽ ቸክ እንገብራ፣ እንደ ሓንቲ ምስ ገይራ እታ ብድሕሪኣ ትመጽእሲ ግዜ ይባላሸወኒ ማለት እዩ። ሕጂ ኤግዛምፕል እየ ዝብለኩም ዘለኹ። ሕጂ ሲ ንሕና ታይም ናይ ሰብ ሪስፐክት ክንገብር ከኣኒ ኣለና ማለት እዩ። እስኻ ከምቲ እስኻ ተገዲስካ ንዓኻ ሰብ ኣብ ሰዓቱ ክመጸኒ ኣለዎ እሞ ትብል፣ ንሕና ከኣኒ ነቲ ንኸዶ ሰብ ንዝኾነ ኣብ ቢዝነስ ድዩ ኣብ ስራሕና ድዩ ኣብ ናይ ዝኾነ ነገር ብሰዓትና ከነኸብር ኣለና። እሱ ኸዓ ቫልዩ ማለት እቲ ዝዓበየ ቫልዩ ማለት እዩ። ምኽንያቱ ሲ ንሓደ ወዲ ሰብ ኣኽቢሩ ንዓኻ ኢሉ ብሰዓቱ ወዲኡ ንዓኻ ክረክብ ድዩ ንዓኻ ሚቲንግ ክገብር ድዩ እንድሕር ናቱ ታይም ሪስፐክት ኣይገበርካዮን ከመይ ገይሩ ንዓኻ ሰብ ሪስፐክት ክገብረካ? ሕጂ ኩሉ ግዜ ነቲ ስኻ ትደልዮ ሰብ ከምዚ ታይመይ ኣብ ሰዓትካ ኣይተረኸብካን ኢልካ ምሽ ትሓርቕ፣ እስኻ እንድሕር ሓደ ሰብ ከምኡ ገይርካ ከምኡ ማለት እዩ። ሕጂ ሪስፐክት ክንገብር ኣለና። ናይ ሰብ ስኒ ግዜኡ ከነጥፍአሉ የብልናን። ኣነ ከዓ ግዜ the same thing፣ ኣነ ከዓ ናይ ሰብ ግዜ ከጥፍእ ኣይደልን እየ፣ ሰብ ከዓ ግዜ ከጥፍኣለይ ኣይደልን እዩ። ምክንያቱ ሰዓት ማለት ግዜ ናይ ሰብ ኣይርከብን እዩ ማለት እዩ። ሕጂ ዝሓለፈት ሰዓት ኣይንረኽባን ኢና ማለት እዩ። ከምኡ ማለት እዩ። ሕጂ ኩሉ ግዜ ኣብ ቢዝነስ ስፔሻሊ ክኸውን ከሎ ታይም ስኒ ናይ ናትካ ክኸብር ኣለዎ፣ ናይ ሰብ ከዓ ክኸብር ኣለዎ። እቲ ዝገርም ከዓ ሓደ ሓደ ግዜ ኣይንገብሮን እምበር ኣብ ሰዓትና ምሽ ተረኸቡ ንበሃል። ናይ ሰብ እንድሕር ትሰርሕ ኮንካ ሰዓት 7 ክትርከብ ኣለካ፣ ኣይተረኸብካን ሽዕኡ ፕሮብለም ኣሎ ምሽ ኣብ ስራሕካ። ስለምንታይ? ስለ ከተኽብሮም ኣለካ ናይቶም ስርሖም ኣብታ ሰዓታ ስለ ትኽፈት እንድሕር ስኻ ይመጻኻን እቲ ቢዝነስ ይባላሾ ኣሎ ማለት እዩ። ማለት ትባላሾ ዘይኮነሲ ናቱ ቫልዩ ኣይትህብን ኢኻ ዘለኻ፣ ኣይትህብን ኢኻ ዘለኻ ማለት እዩ። ከምኡ ማለት እየ። ሕጅስ ስራሕ ክኸውን ከሎ ኣብ ቢዝነስ ድዩ ኣብ ህይወትና ኣብ ዝኾነ ነገር ስኒ ክኸበር ኣለዎ ማለት እዩ። ናይ ወዲ ሰብ ሰዓት ከተኽብሮ ኣለካ፣ ሰብ ከዓ ናትካ ሰዓት ከኽብረልካ ኣለዎ ማለት እዩ። ሕጂ እቲ ዝዓበየ እሱ ማለት እዩ። ንዝኾነ ነገር ክትገብር ከለኻ እንድሕር ኣነ ታይም ሪስፐክት ኣይገበርኩ ናይ ሰብሲ ኣብ ሰዓተይ እንድሕር ኣንሰር ኣይገበርኩ እውን ናይ ክላይንት ናተይ ናተን ግዜአን ወስደለን ኣለኹ። ኣነ ከዓ ኤክስፔክቴሽንስ ክገብር የብለይን እንድሕር ኣብ ሰዓተይ ኣይተረኸብኩ ማለት እዩ። ተረዲእኹም ትኾኑ ተስፋ ይገብር። ሕጂስ ሕሰብሉ፣ ስፔሻሊ ሓደሽቲ ከምዚ ከማይ እንድሕር ኣለኽን የሕዋተይ ቢዝነስ ኣይድያ ዘለክን ታይም ማኔጀር ናይ ሰብ ኣብ ብነብስኻ እዩ ዝጅመር ምሽ ነቲ ነብስኻ ከተኽብሮ ኣለካ፣ ድሓር ከዓ ንሰብ ከተኽብረሉ ሰዓቱ ማለት እዩ። ኦኬ፣ ሶ ኣይ ሆፕ ተረዲእኹም ትኾኑ፣ ሓጊዛትኩም ትኸውን ተስፋ ይገብር። ኦኬ፣ ሶ ሕጂ እዚኣ ናይ መጨረሻ፣ እቲኣ ናይ መጨረሻ ነጥቢ ምፅኤልክን ዘለኹ ስፔሻሊ ኣሕዋተይ ከዓኒ ደቂ ኣንስትዮ ማለት እዩ ወይ ሓደሽቲ ኣዴታት ከምዚ ከማይ እንድሕር ኣለኽን ከመይ ጌርና ነብስና ከነልዕል ዘይኮነስ ሃቭ ፋን፣ ተሓጒስኪ ክትኮኒ፣ ተሓጒስኪ ፋን ክትገብሪ። እንታይ ማለት እዩ ፋን ክብል ከለኹ? ናትኪ ግዜ ኣውፂእኺ፣ ሰዓት ኣውፂእኺ፣ ነብስኺ ጨጉርኺ ድዩ ሜክኣፕኪ ድዩ ንዓኺ ክዳንኪ ደስ ዝብለኪ ጨናኺ ገለመታት ጌርኪ ከምኡ ማለት እዩ ፋን። ኦር ከዓኒ ምስ ሰብኣይኪ ምስ ዓርክኺ ግዜ ኣውፂእኺ ንዓኻ ሓንጎልኪ ፍረሽ ዝገብረኪ ደገ ኸይድኪ ታይም ፋን ማለት እዩ። ወይ እንዳ ሬስቶራንት ትኸይድ ወይ ሙቪ ቲኤተር ትኸይድ ወይ ምስ ፋሚሊኻ ስፐንድ ትገብር ከምኡ ማለት እዩ። ሕጂ ኩሉ ግዜ ናይ ስራሕ ጥራሕ ኣይኮነን ኩሉ ነገር፣ ኩሉ ነገር እንዳሰራሕካ ናይ ስራሕኪ እንዳካየድኪ ናይ ቢዝነስኪ እንዳካየድኪ ፋሚሊኺ ቴክ ኬር እንዳገበርኪ ከዓኒ ንስኺ ከዓ ከም ሓንቲ ጓል ኣንስተይቲ ኢንጆይ ክትገብሪ ኣለኪ ህይወት ማለት እዩ። ማለተይ እንድሕር ኢንጆይ ኣይገበርክዮስ ኩሉ ነገር ኣፌክት ገብረኪ ስለ ዝኽእል ማለት እዩ። ሕጂ ንዓኻ ደስ ዝብለኪ ወይ እንዳ ጨጉሪ ከይድኪ ጨጉሪ ክትስርሒ፣ ፀፍሪ ክትስርሒ፣ or እንዳ ፅፍሪ ትኸዲ፣ ብዙሕ ነገራት ኣሎ መቸም ፋን ጌርካ ናይ ጓል ኣንስተይቲ ሒዝካ ትኸይድ ኣብዚ ዓዲ ስፔሻሊ ኣብ ኣሜሪካስ ብዙሕ ነገራት ኣሎ። ሕጂ ግዜ ክትረኽቢ ኣለኪ ንነብስኺ። እሱ ማለት ከዓኒ ኣብቲ ነብስኺ እንድሕር ኣልዒልክዮ፣ ነብስኺ እንድሕር ኣልዒልኪ ካልእ ኩሉ ነገር ክቐንዓኪ ስለ ዝኽእል ኩሉ ግዜ ደቂ ኣንስትዮ ስፔሻሊ ነብስኽን ኣልዕላ ሃቭ ፋን እንድየ ድብለክን ከምኡ ማለት እየ። ነብስኻ ንዓኻ ዝኸውን ንዓኻ ደስ ዝብለካ ነቲ ንስኺ ትፈትውዮ ነገር ክትገብርዮ ማለት እዩ። ኣነ ክነግረክን ኣነ ደስ ዝብለኒ ስፓ ተዓፅዩ እምበር ሕጂ ስፓ ይኸይድ ወይ ምስ መሓዙተይ ንወፅእ ሬስቶራንት ንኸይድ ምስ ሰብኣየይ ምስ ጓለይ። ሕጂ ከዓ ስፔሻሊ ደገ ሬስቶራንት ኢቭን ጀስት ስትሮለር ሒዝካ ኢንጆይ ትገብሮ ማለት እዩ። ፓርክ ትኸይድ ላይክ ፓርክ ሲ ክብል ከለኹ ናይ ዝኾነ ከም ሚዝየም ዓይነት ምሽ ኣሎ፣ ኣብኡ ንኸይድ። ድሓር ነቲ ሓንጎልካ እንታይ እዩ ብጣዕሚ ጽቡቕ፣ ስፔሻሊ ጓል ኣንስተይቲ ኮይንካ ሲ ነብስኻ ከተልዕል ኣገዳሲ ስለ ዝኾነ። ኩላህና ጽቡቕ እንድዩ ከተልዕሎ ነብስኻ፣ ወዳትን ከማኒ፣ ግን ብሕልፊ ከዓኒ ኣሕዋተይ ነብስኽን ሲ ኣይትረስዓ፣ ኬር ክትገብረሉ ኣለክን ነቲ ነብስኽን ማለት እየ። ኣይ ሆፕ ፈቲኽና ትኾና ተስፋ ይገብር። እዛ ፕሮግራም ኣብዚኣ ወዲአ ኣለኹ። ተመሊሰ ከዓኒ ከምፃልክን እየ ኣብ ሰሙን ሰሙን ሓንቲ መዓልቲ ማለት እዩ። ከምቲ ኣነ ናተይ ኤክስፔሪየንስ ሸር ዝገብረልክን፣ ኣይድያ ወይ ከዓ ሓሳባት እንድሕር ኣልዩ ኣነ ዘምፃልኩም ከዓኒ ንገራኒ ኢኽን። በቲ ኣነ ብዓቕመይ ሸር ገብር እየ ምሳኻትኩም። ኩሉ ግዜ ከዓ ከምዚ ድብለኩም ብጣዕሚ እየ ዝፈትወኩም፣ ብጣዕሚ እየ ደመስግነኩም። ስፖርት ትገብሩኒ ኣይትረስዑ ኢኹም። ከዓኒ ነቲ ቻነል ሰብስክራይብ ክትገብሩ ኩሉ ግዜ ትሕትና ሓተኩም። ንሕጂ እዚኣ ፕሮግራም ወዲአ ኣለኹ። ስጋ ዳሕራይ መዓልቲ ብሰላም ይራኽበና። ንሕጂ ግን ቻው።